أزي دمتهم دمت سلفنا هذا إيرتراي دمت سلفنا هذا إيرترا بحاليوت كفل زينا سلفنا هذا إيرترا ناتدالوه سومناوي مالت وتر حموس أب مربب حبريتها إيرينا هذا زغر مدبيو أزي دمتهم دمت سلفنا هذا إيرتراي كما يتغنيو زي خبركم سماعتي فانو راديو دم سلفنا هذا إيرترا سلامتنا نسنا منيتنا نقدمنا للوم قدام 10 سنة كلتشحن 10 شوعة زهلونا مدبات كنكتات لكم فلما سمنا في صامتا الزينة مستنبه ما سرتا ورقحيتات نسلفا ونقعد أبتحدث بلا رسي زي تدالو صحف سالسا يكفالو كنسب لكمينا مزانا يقطمي أم مدباتنا تخيتم ولا مناقلتنا سنة مكتال مس دمسهم دمس سلفنا هذا إيرترا مبال ناب سمنا في صامتا الزينة سيقاقركم سمناوي نتفتات زينة أمونغو السودان جبتين مسح تخصيت الله أبزل وان منجس السودان كاب جبت زعتو زنبرة فريات حرشان وتيتون دو قبل وسينو اتمنجسي كاب جبت شمس زنبرة كما حملتن فرتاتن تبان زعم سهلة فريات حرشان دو قبل زوسنا المقنيات كم قتلتا نايتي أب المنجستي جبت إذا كايدو زلو ناي دبلوماسيوي بوليتيكاون كتبعون تعطيو كابينة منسترات السودان بزعبازي بداي أبز كايدو زده كاب وزعي حجرات مجبيز اتوا بحتاويان كوبانيات تاب كندي كاب جبتي بغتتا كابتن نتفريات حرشان وتيتون زفريا هاجرات كشمتو تلابيو منقص السودان كاب جبتي زاتو زنبرة فريات حرشان وتيتون دو كبل كم جو سنة بمجدي مع كنزينو كابو قاعدين تزرقه نبتو ساني زبطهم مغنيات قلنا ينترن أفنيا منستر قداتو تاي جبتي أحمد أبو زايد نرويترس أبزهبو حبريتا سودان كاب جبتي تشمتهم مقبتات دو مبال بسنك تكنيك أو مغنيات يخبل ترايو سجيرو نسلسان حدن جنبوتنا بجبتي وقعوي نايسرح مبتاح كايد وطينو زنبرة منستر قدات وتاي السودان إبراهيم غاندور كان مخلت معلتات نتي مدب بهاندبت كم سروزو زفلتيو بوان نتتي دوب أو كلتين هاجرات زركب زوبا حلايب أمسحاب زركبا السودان وجبتن كابز حلفة أوار حد حزن أبزبا أسي دبلوماسياوين بوليتيكاوين متفنانين زركبا السودان كاب جبتي تلقسي وتهدراوي أطوار كابي تقاومتي كم زمارخت دحري مقلات أدما أتوقن مليسو بيسو يركب ازي اب منغو سودانن جبتنا باساس مصو زلو مسحاب نيرتران ايثيوبيا ونكتلو مهانو تنتنتي بوليتيكا يردو ايرترا مسكبسي صبغ زمدنا بمسرات كتدفعلو انكلا مس ايرترا بسفيح كفال دو بتواسن سودان كا زمدنا ناب ايثيوبيا ازازيا تركب منستر قدات وصاي السودان ابراهيم غاندور ناب كايرو مبصح فصيمو ات منستر ناب جبتي هندبتاوي مبصح زفصمه مسحاب سودانن جبتن ناب اسي ابز مصلو زلو اوانيو بعرب خلت سنه اب ساعات دحر قطري ناب كايرو زمرح منستري ابراهيم غاندور تمالي قدام بريزيدنت جبتي عبد الفتاح السيسي جبتاوي مزنو سامح شكرن بمرخب بزعبات ناب اسي زمصو زلو مسحاب كلتين هاجرات تزراريبو ات منستر اب 30 حدن غنبت ناب جبتي وقعوي ناي سرح مبصح نفصم مديبون كان تمرر جبتني تقاومت السودان وتهدراوي دغفات تهب على زبل حدش كسي بمنجس السودان دحر مزرغحو نتعودت كم سروز ويرسعن امنجو السودان جبتن زتناهار مسحاب نبع ساب زمصلو زلو وان السودان كاب جبت توتوز نبرت فريات حرشان وتي دون مبال كم زوسنت افيتا مبصح بمنستر قدات وصاي زمرحلو منجس السودان ناب كايرو نتي متفنان ناب ترزي نقي عرك مزحلو حجاز انكو انتخوني اتي زصححبن زلو دباوي قداي وان نزوبو حلايبن اب طاقما ناي زلو استفلالي مرغتيتات بحدا افيتو كفتحو كم زي كونه تنتنتي بوليتيكا خلتين حاجات يردو ኣብ የመን ውጻት በመስዓብ ዝቀትል ሕማም ሾሮኽ ናይ ዝሞቱ ሰባት ቁጽሪ ይዛይዳሎ ኣብ የመን ውጻት በመስዓብ ዝቀትል ሕማም ሾሮኽ ናይ ዝሞቱ ሰባት ቁጽሪ ኣስታት 500 ከም ዝበጽሐ ውድብ ጥዕና ዓለም ተሓሳሲቡ እቶም ልዕሊ ፍርቂ ካብዚኣቶም ካብዘን ዝሓለፈ ክልተ ሰሙን ከም ዝሞቱ ዝሓበረ ውድብ ጥዕና ዓለም እዚ ድማ ናህሪ ናይቲ ሕማም እናባእሰ ይመጽእ ከም ዘሎ ዘመልክት ምዃኑ ኣገንዚቡ በቲ ሕማም ዝተጠቕዑ ኣሽሓት ሰባት ኣብ ሆስፒታል ይለዩ ከም ዘለዉ ኣብታ ሃገር ዝርከብ ማሕበር ቀይሕ መስቀል
ከጠንቅቕ ጸኒሑ እዩ ኣብ የመን ምስ ዘሎ ውግእን ሓፈሻዊ ኩነታትን ሆስፒታላት እተሃገር ካብ ዓቕመን ንላዕሊ ኮይነን ኣብ ርእሲ ምህላው መድሃኒትን ምግብን ዝኣመሰሉ ህጹጽ ረድኤት ናብታ ሃገር ንኽኣቱ እውን ብዙሕ መሰናኽላት ገጢምዎ ይርከብ እቲ ብሰንኪ ጽሬቱ ዘይተሓለወ ዝስተ ማይን ምግብን ዝኽሰት ሕማም ኣብ ሶማልያ ኢትዮጵያ ሱዳን ደቡብ ሱዳን ኤርትራ ካልኦት ሃገራት ዞባ ምብራቕ ኣፍሪካ እውን ጸኒሑ ይርአ ምህላው ይጥቀስ سعود عربን ኢማራትን ነቲ ኣብ የመን ዝካየድ ዘሎ ኩናት ገምጊመን ንጉስ ሳልማን ናይ ስዑድ ዓረብን ወራስ ዓራት አቡዳብን ምክትል ኣዛዚ ሰራዊት ሕቡራት ኢማራትን ሼክ መሐመድ ቢን ዛይድ አልናህያን ብዛዕባ ሁሉ ኩነታት ናይቲ ኣብ የመን ዝካየድ ዘሎ ወታደራዊ መጥቃዕትታት ዝግምግም ዘተ ከም ዘካየዱ ማዕከናት ዜና ዓረብ ሓቢረን ስዑድ ዓረብን ሕቡራት ኢማራትን ነቲ ኣብ የመን አንጻር ሁቲ ዝካየድ ዘሎ ናይ ሃገራት ልፍንታ ወታደራዊ መጥቃዕቲ ዝመርሓ ዘለዋ እየን ኣብ የመን ንልዕሊ ሓደ ዓመት ዝቐጸለ ኩናት ንሑቲ ከኣሊ ብዘይምኽኣሉ ኩነታት የመን ብፖለቲካዊ መንገዲ ጥራይ ከም ዝፍታሕ ተንተንቲ ፖለቲካ ይተሓሳስቡ እቶም መራሕቲ ብዓርቢ 2 ሰነ ኣብ ሪያድ ኣብ ዘካየድዎ ርክብ ብዘይካ ኣብ ኩነታት የመን ኣብ ዞባ ወሽመጥ ሃገራት ዓረብ ዝረአ ዘሎ ምክፍፋላት ጉዳይ ቀጠር ከምኡ ድማ ስጋት ኢራን ኣብ ዝብሉ ነጥብታት ከም ዘተዩ እውን እተን ማዕከናት ዜና ኣረዲአን ኣብ ሱዳን ዞባ ምብራቕ ሱዳን ክረአ ዝጸንሐ ሕማም ሸሮኽ ናብ ከተማ ካርቱምን ከም ዝስፋሕፍሐ ዝተፈላለዩ ምንጭታት ኣረጋጊጾም ኣብ ካርቱም በቲ ሕማም ኣማይት ሰባት ተጠቂዖም ከም ዘለውን ብውሕዱ 11 ሰባት ከም ዝሞቱ ናብ ዝግለጸሉ ዘሎ እዋን ኣብታ ከተማ ዝርከብ ኤምባሲ ኣሜሪካ ናብ ሱዳን ምብጻሕ መደብ ዘለዎም ዜጋታት ክጥንቀቁ ጸዊዑ ሚኒስትር ዴኤታ ጥዕና ካርቱም ማእሙን ሐሚድ ንማዕከናት ዜና ኣብ ዝሃቦ መግለጺ ኣብታ ከተማ 120 ሰባት ውጻት ብዘስዓበ ሕማም ከም ዝተጠቕዑ ብምምልካት ክልተ ሰባት ከም ዝሞቱ ኣረጋጊጹ እንተኾነ እቲ ውጻት ብምስዓብ ዝቐትል ዘሎ ሕማም ሸሮኽ ወይ ኮሬላ ምዃኑ ዘይምዃኑ ኣይረጋገጸን መንግስቲ ሱዳን እቲ ኣቐዲሙ ምስ ኤርትራ ኣብ ዘዳቡብ ዞባ ምብራቕ ሱዳን ከስፋሕፍሕ ዝጸንሐ ሕማም ኮሬላ ኣይኮነን እናበለ ክውሕዶ ይጸኒሑ ኣብ ዝሓለፈ ዓመት ብሰንኪ ምስፍሕፋሕ እዚ ሕማም ኣብ ዶብ ኤርትራን ሱዳንን ብሕጋዊ መንገዲ ዝካየድ ዝነበረ ምስግጋር ሰብን ኣቑሑትን ዝተወሰነ እዋናት ደው ኢሉ ከም ዝነበረ ኣይረሳዕን ኣብቲ ዓመት እቲ ኣብ መላእ ሱዳን ኣስታት 14,000 ሰባት በቲ ሕማም ክጥቅዑ እንከለዉ ልዕሊ 200 ሰባት ከዓ ከም ዝሞቱ ጸብጻብ እታ ሃገር የመልክት እዚ ከምዚ ኢሉ እንከሎ ኣብ የመን ብልዑል ናህሪ ዝላባዕ ዘሎ ሕማም ሸሮኽ ኣብዘን ዝሓለፈ 4 መዓልትታት ልዕሊ 1,000 ሰባት ከም ዝተጠቕዑ ተሓቢሩ ውድብ ጥዕና ዓለም ኣብ ዘርግሖ መግለጺ ኣብ ወርሒ ጉንበት ጥራሕ ልዕሊ 500 የመናውያን ብሰንኪ እዚ ሕማም ሞይቶም ብሰንኪ ረሳሕ ማይ ጽሬቱ ዘይተሓለወ ኣከባብን ኣጠቓቕማ ማይን ዓይነ ምድርን ዝስዕብ ሕማም ሸሮኽ ኣብ መላእ ዞባ ቀርኒ ኣፍሪካ ከይስፋሕፍሕ ሃገራት እዚ ዞባ ምስ ውድብ ጥዕና ዓለም እናተራድኣ ንምግትኡ ይሰርሓ ከም ዘለዋ እዩ ዝጥቀስ 25 ግንቦት መዓልቲ ኣህጉር ኣፍሪካ ብደረጃ ዓለም ተኸቢሩ ኣብ ዝተፈላለየ ሃገራት ዞባታትን ዝርከቡ ኣምባሳደራት ሓያሎ ሃገራት ዓለም ነዚ ብምኽንያት ምምስራት ውድብ ሓድነት ኣፍሪካ ኣብ 25 ግንቦት 1963 ንመበል 54 ዓመቱ ዝተኸበረ መዓልቲ ኣህጉር ኣፍሪካ ብሓባር ተኣኪቦም እዮም ዘኪሮሞ ውድብ ሓድነት ኣፍሪካ ድሒሩ ድማ ሕብረት ኣፍሪካ ካብ ዝምስረት ልዕሊ ፍርቂ ዘመን ኣውፂሩ እኳ እንተሎ ንሽግራት እዛ ኣህጉር ብፍላይ ድማ ንምስሊ እዛ ኣህጉር ደዊኑ ዘሎ ሕሉፍ ምልካዊ ስርዓት ከወግድ ኣይከኣለን ብድኽነትን ድሕነትን ትሳቕ ዘላ ኣፍሪካ ማዓስከር ውልቀ መለኽቲ እናተባህለት ከም እትግለጽ ዝፍለጥ እዩ ፕሬዚዳንት ኤርትራ ኣቶ ኢሳያስ ኣፈወርቂ ዝርከቦም 8 መራሕቲ እዛ ኣህጉር ንልዕሊ 25 ዓመታት ኣብ ስልጣን ዝርከቡ እዮም ኣብ ኣህጉር ኣፍሪካ ንዝነውሐ ዓመታት ኣብ ስልጣን ዝጸንሐ መራሒ ፕሬዚዳንት ዚምባብዌ ሮበርት ሙጋቤ ክኸውን እንከሎ ን38 ዓመታት ነዛ ሃገር ዝመርሓ ሙጋቤ ኣብ ዓለም እቲ ዝሸምገለ መራሒ እውን እዩ ንፕሬዚዳንት ሙጋቤ ተኸቲሎም መራሕቲ ኢኳቶሪያል ጊኒን አንጎላን ኮንጎ ብራዛቪልን ካሜሩንን ስዋዚላንድን ኡጋንዳን ሱዳንን ኤርትራን ከዓ እቶም ንልዕሊ 25 ዓመታት ኣብ ስልጣን ዝነውሐ ዓመታት ዝጸንሑ ዕሉላት መልእኽቲ እዛ ሃገር ተባሂሎም ኣብ መዝገብ ሰፊሮም ይርከቡ ሓይሊ ባሕሪ እስጳኛ 18 ኤርትራውያን ቆልዑ ዝርከብዎም 282 ስደተኛታት ካብ ናይ ምጥሓል ሓደጋ ከም ዘድሓነ ሚኒስትሪ ምክልኻል እታ ሃገር ኣብ ዘውፅኦ መግለጺ ኣፍሊጡ ኣብ ሓንቲ ናይ ዕንጨት ሓንቲ ከዓ ናይ ጎማ ብክልተ ጀላቡ ተጻዒኖም ካብ ገማግም ባሕሪ ሊብያ ዝተበገሱ እቶም ስደተኛታት ኣብ ኣህጉራዊ ክልል ማያት ማእከላይ ባሕሪ ድሕሪ ምእታዎም
ኣብቲ ቦታ ኣብ ሓለዋ ተዋፊራ ብዝነበረት መርከብ ሓይሊ ባሕሪ ስጳኛ ከም ዝደሓኑ እዩ እቲ መግለፂ ዘመልክት። ካብቶም ዝሓለፉ ሰሙን ዝደሓኑ ስደተኛታት ትሕቲ 10 ዓመት ዕድሚኦም ኤርትራውያን ቆልዑ ምዃኖምን መግለፂ ሚኒስትሪ ምክልኻል ስጳኛ ነፂሩ። ኣብ ዝሓለፈ ሰሙን ኣብ 24 ጉንበት ኣብ ማእከላይ ባሕሪ ብዘጋጠመ ሓደጋ ባሕሪ መብዛሕትኦም ኤርትራውያን ቆልዑ ዝርከብዎም ብውሕዱ 34 ሰባት ከም ዝጠሓሉ ክግለጽ ይቀንዩ። ኣብዚ ወቕቲ እዚ ባሕሪ ዝሃድኣሉ ብምዃኑ ካብ ገማግም ሊብያ ናብ ዝብገሱ ብዝሒ ስደተኛታት ክንህር ምዃኑ እዩ ዝግመት። ኣብ ተመሳሳሊ ዜና ዶባት ምብራቕ ኣውሮጳ እናቆራረፁ ናብ ሃገራት ምዕራብ ኣውሮጳ ንምእታው ዝሓለሙ ሓንቲ ጓል ኣንስተይቲ እትርከቦም 7 ዜጋታት ኤርትራውያን ኢትዮጵያውያንን ኣብ ደቡብ ሮማንያ ከም ዝተታሕዙ ፖሊስ እቲ ሃገር ኣፍሊጡ። ብኻልእ ወገን ፖሊስ ግሪክ ኣብ ዘይሕጋዊ ምስግጋር ዜጋታት ኤርትራን ኢትዮጵያን ዝርከብዎም ስደተኛታት ክነጥፍ ፀኒሖም ዝበሎም ሓደ ኣልጀርያውን ሓደ ኣልባንያውን ኣብ ቀይዲ ከም ዘእተው ገሊጹ። ቀጠር ግዳይ ጠለፋ ሃኪንግ ከም ዝኾነት ሚኒስትሪ ጉዳያት ወፃኢ እቲ ሃገር ኣፍሊጡ። እቲ ሚኒስተር ነዚ ዘፍልጥ ዘሎ ኣሚር ቀጠር ብዛዕባ ኢራን እስራኤልን ኣመልኪቱ ዝሃቦ መግለፂ እዩ ብዝብል ብማዕከናት ዜናታት እቲ ሃገር ድሕሪ ምምሕልላፉ ኣብ መንጎ ሃገራት ወሽመጥ ዓረብ ምክፍፋል ፈጢሩሉ ኣብ ዘሎ እዋን እዩ። ወግዓዊ ትዊተር መንግስቲ ዝርከቦም መርበባት ሓበሬታ ቀጠር ከም ዝተጠልፈ ዘረጋገፀት እቲ ሚኒስትር ኣብቲ ዝተጠልፈሉ እዋን ኣሚር ቀጠር ሂብዎ ንዝተባሃለ መግለፂ ሓሶት ምዃኑ ኣስሚሩሉ። ኣሚር ቀጠር ኣብዚ ሳልስ እዚ ዝሃበዩ ኣብ ዝተባሃለ መግለፂ ኣብ ስዑድ ዓረብ ዑደት ዘካየደ ፕሬዚዳንት ኣሜሪካ ዶናልድ ትራምፕ ብምንካፍ ኢራን ኣብቲ ዞባ ናይ ምርግጋእ ሓይሊ ከም ዘለዋ ጠቒሱ። ቀጠር ምስ እስራኤል ፅቡቅ ዝምድና ከም ዘለዋ ብምሕባር ከዓ ስዑዲ ዓረብ ካብ እትርከበን ሓያሎ ሃገራት ማእከላይ ምብራቅ ኣምባሳደራት ክስሕብ ምዃኑ ኣጠንቂቁ። እዚ ሓበሬታ እዚ ኣልጀዚራ ብእትርከቦ ወግዓውያን መርበባት ሓበሬታን ትዊተርን ቀጠር ድሕሪ ምዝርግሑ ስዑድን ሕቡራት ኢማራት ዓረብን ብኡ ንብኡ ብማዕከናት ዜና ቀጠር ከም ዝዓፈንዎ ይፍለጥ። ብሰንኪ እዚ ቀጠር ዝተጠልፈ ናይ ሓሶት ዜና እዩ ትብሎ ዘላ መግለፂታት ሃገራት ወሽመጥ ዓረብ ኣብ ምክፍፋል ወዲቐን ይርከባ። ቀጠር ወግዓዊ መርበባት ሓበሬታን ትዊተርን ከም ዝተጠልፈን ብመንገዱ ድማ ናይ ሓሶት ዜና ይርጋሕ ከም ዘሎ ዳኣ ትገልጽ እምበር መን ከም ዝፈጠሮ ዛጊታ የነፀረትን። ኣሜሪካን ሃገራት ኣውሮጳን ሩስያ ኣብ ጠለፋ መርበብ ሓበሬታ ሓያሎ ሃገራት ትነጥፍ ከይትህሉ እየን ዝጥርጥራ። ኣብ ስዊድን ከተማ ስቶክሆልም ዝርከቡ ዓሰርታት ኤርትራውያን ነፈርቲ ሕቡራት ኢማራት ዓረብ ኣብ ልዕሊ ሰላማውያን ሰባት ዘውድኡ ዘለዋ ጉድኣት ዝኹንን ሰላማዊ ሰልፊ ኣካይዶም። እቶም ኤርትራውያን ብሰሉስ 30 ጉንበት ኣብ ዘካየደው ሰላማዊ ሰልፊ ንህላዊ ወተሃደራዊ ማዓስከር ሕቡራት ኢማራት ዓረብ ኣብ ኤርትራ ብምቋም ነፈርቲ ኢማራት ኤርትራውያን ገፈፍቲ ዓሳ ምቕታልን ኮኒኖም። ኣብ ዝሓለፈ ቅንያት ነፈርቲ ሕቡራት ኢማራት ዓረብ ኣብ ቀይሕ ባሕሪ ኣብ ዝካየድኦ ደብዳብ ኤርትራውያን ገፈፍቲ ዓሳ ከም ዝተቐተሉ ምንቅስቓስ ዓፋር ቀይሕ ባሕሪ ምግላጹ ኣይርስዓን። እንተኾነ ሬድዮ ኦሬና ብዛዕባ እቲ ብዝተፈላለዩ ወገናት ክቐርብ ዝቐነየ ቅትለት ኤርትራውያን ገፈፍቲ ዓሳ ብደብዳብ ነፈርቲ ኩናት ሕቡራት ኢማራት ዓረብ ከተረጋግፁ ኣይከኣለትን። ኣብ የመን ወተሃደራዊ መጥቃዕትታት ዘካይዳ ዝወራ ነፈርቲ ስዑድ ዓረብን ሕቡራት ኢማራትን በተደጋጋሚ ገፈፍቲ ዓሳን ስደተኛታትን ዝርከብዎም ሰላማውያን ሰባት ክቐትላ ፀኒሐን እየን። ሕቡራት ኢማራት ዓረብ ኣብ የመን ተካይዶ ዘላ ናይ ነፈርቲ ደብዳብ ካብ ዓሰብ እናተበገሳ ምዃና ይግለጽ። ኣባላት ጸጥታ መንግስቲ ኤርትራ ኣብ ቅንያት ጽምብል መበል 26 ናጽነት ኣስታት 100 ኣመንቲ ጴንጤቆስጣል ኣሲሮም። ኣባላት ጸጥታ መንግስቲ ኤርትራ ኣብ ቅንያት ጽምብል መበል 26 ናጽነት ኣስታት 100 ኣመንቲ ጴንጤቆስጣል ከም ዝኣሰሩ ዝተፈላለዩ ሃይማኖታውያን ማሕበራት ካብ ኤርትራ ንዝርከቡ ምንጭታትና ብምጥቃስ ሓቢረን። ብመሰረት እተን ማሕበራት ኣብ ዘቕርብኦ ዘለዋ ሓበሬታ እቲ መንግስቲ ኣብ 9 ጉንቦት ኣብ ጊንዳ ኣብ ጸሎት ንዝነበሩ ኣስታት 10 ኣመንቲ ክርስትና ክኣስር እንከሎ ኣብ 17 ጉንበት ከዓ ብተመሳሳሊ ኣብ ዓዱ ኋላ 35 ካልኦት ከም ዝሰዓቡ ኣፍሊጠን። መበል 26 ዓመት ናጽነት ኤርትራ ኣብ ዝጽምበለሉ ዝነበረ ዕለት 24 ጉንበት ከዓ ኣብ ከባቢ ኣስመራ ቃል ኪዳን ኣብ ዝኣስርሉ ስነ ስርዓት መርዓ ዝተዓደሙ ብውሕዱ 49 ኣመንቲ ክርስትና ብእኩብ ከም ዝተኣሰሩ ወርልድ ዎች ሞኒተር ዝተባህለ ትካል ገሊጹ። መርዓውን መርዓቱን ካብቲ ማእሰርቲ ክድሕኑ ከም ዘይከኣሉ ዝተቐሰተ እቲ ትካል እቶም ኣመንቲ ክርስትና ዝተኣሰሩሉ ቦታ ኣይተሓበረን። ኣብ ኤርትራ ኣብ መንበሪ ቤት ብሓባር ክጽልዩ ዝጸንሑ ኣመንቲ ክርስትና ብሓይልታት ጸጥታ መንግስቲ ክእሰሩ ልሙድ ተርእዮ እዩ። መንግስቲ ኤርትራ ብዘይካ እተን ሕጋውያን ዝበለን ኦርቶዶክስ ተዋህዶን ካቶሊክን ወንጌላዊት ሉተራንን 3 ኣብያተ ክርስቲያናት ካልእ ዓይነት እምነታት ካብ 2002 ኣትሒዙ ብወግዒ ከም ዝኣገዶ ዝፍለጥ እዩ። ካብቲ እዋን እቲ ኣትሒዙ ድማ መራሕቲ ሃይማኖታት ኣቦታትን ዝርከቦም ኣሽሓት ኣመንቲ ዝተፈላለየ እምነታት ብዘይ ፍርዲ ሕጋዊ መስርሕን ንልዕሊ 10 ዓመታት ኣሲርዎም ከም ዘሎ ይፍለጥ።
ባይቶ ጸጥታ ሕቡራት ሃገራት ንዕማም ተልእኾ ሕብረት ኣፍሪቃ ኣብ ሶማል ኣሚሶን ተወሳኺ 3 ኣዋርሕ ናዊሑ እቲ ባይቶን ብ26 ግንቦት ኣብ ዘካየዱ ኣኼባ ነቲ ብረቡዕ 31 ግንቦት ዘብቅዐ ዕማም ተልእኾ ሕብረት ኣፍሪቃ ኣብ ሶማል ክሳብ 31 ነሓስ ብምንዋሕ ኣብ ሶማል ካልእ ኣማራጺታት እንተሎ ኣብ ዝጸንሐ ኣብ ዝሓፀረ እዋን ዕማመታት ከቕርቡ ተላቢዩ ወከልቲ ሕብረት ኣፍሪካን ሕቡራት ሃገራትን ኣቐዲሞም 24 ግንቦት ኣብ ከተማ መቃዲሾ ኣብ ዘካየዱ ርክብ ተልእኾ ሕብረት ኣፍሪካ ኣብ ሶማል ዘብቅዓሉ ሃገራዊ ሰራዊት ፌደራላዊ መንግስቲ ሶማል ዝትከኣሉን መደባትን ዘትዮም እዮም ካብ ኡጋንዳ ኢትዮጵያ ኬንያ ጅቡቲን ካልኦት ሃገራትን ዝተዋፅኡ ልዕሊ 24,000 ዓቃቢ ሰላም ሰራዊት ሕብረት ኣፍሪካ ካብ 2007 ኣትሒዞም ኣብ ሶማል ተዋፊሩ ከም ዘሎ ይፍለጥ ይኹን እምበር ኣብዚ 10 ዓመቱ ጸጥታን ሰላምን እቲ ሃገር ክውሓስ ኣይከኣለን ዝኸበርኩም ሰማዕትና ንማዓዝ ዝበልናዮም ዜናታት እዚኦም እዮም ነይሮም ዝተረፉ መደባት ክሃድግኩም ሰናይ ጸል እዚ ድምጽኹም ድምጽ ሰልፍና ሃዳ ኤርትራ نعا دحار ليلاي ودزمو أنت أقول قتت دخب لك سفا أقلق وفي الكازي تنكس حود قول قرات كازا لها زيت دندل أميات دكها زيت عنقل أبزي عرد عريدكا كابتو دلدل نعا ويناي حقا دلدل كم بعراي فرقا كي تنقلقل عرم كي تخون كي تقنقون فلحو غيب العكا حمد دنكول شلاي ود لامكا كي استنتن اتحسوم دخنتون كي يتكل أزي دمتخم دمت سلفنا هدا إرتاي زي أبزوري أخلي سلفن هذا سبوت سلفن هذا إرتراي سبوت سلفن هذا إرتراي مسرت أو رقاحتات سلفا ونقحات بسلفن هذا إرتراي رقاعدات تعواتنت بوليتيكاو سلفي هذا ملأت سنة حسابن نصورنت مرحان كلته أبسنا حسابن بقوا عم حضرا كادرن مركز ثلاثة علامات نمعوات أدلاي أجابب من الصار 4 استعمال استراتيجيوي وطن 5 أخل مولا ليلا ودبا وي أب حزباون محبراون متكلات علاماتات كفلتاتن الزن قصصراتن ناي سلف امنت متكلن علامان وين سنا حساب مفتاون مدقافن مخرعين ودباو مؤززنت مالت زغون ابال سلفي مس علاماتات نت علاماتات مرغغات زكايدوم ግዴታታት ምትእስሳር ከም ዘለዎም ክስምዑ ምዃኑ ስነ ምግባር ኣባል ካብቲ ክኸውን ትጽበዮ ንላዕሊ ይኸውን ምክንያቱ ኣባል ንዕላማታት ሰልፊ ምዕዋትን ቀጻልነቱ ምርግጋጽን ተወሳኺ ሓላፍነት ንምስካም ጎለንቱ ካብ ጊዜውን ንዋቱን ንሰልፊ ብምሃብ ንመስዋዕቲ ቅርብ ከም ዝኸውን ይገብሮ ካብዚ ዝተጠቕሰ ኣብ መንጎ ተረዶ እምነትን መንነትን ምትእስሳር ከም ዘሎ የርኤና መንነት ናይ ዝተወሰነ ምጽምባር ዝምድና ሰራርሃ እዮን ክኸውን ከሎ እምነት ድማ ናይ ስነ ሓሳብን መትከልን ዓላማን ሙሉእ ደገፍን ኩርዓትን ምዃኑ የብራልና ውድባዊ ዓላማ ህዝባውን ሃገራውን ዓላማታት ኣቋም ዝተመርኮሰ ዲሞክራሲ ፍትሕን ማዕርነትን ሕብረተሰብ ሰልፋውን ዝምነቶም ፖለቲካዊ ስርዓት ምስራት
ክልተ ብሔራት ኤርትራ ቋንቋንን ባህልንን ንምምዕባል ምሕዳራዊ ጉዳያት ብቋንቋን ንኽጥቀማ ምትብባዕ እዚ ድማ መሰል ብሔራትና ኮይኑ ወሓስ ሓድነትና ዝረጋገጽ እዩ። ሰለስተ ቅዋም ዝቕይዶ ዘይምእኩል ምሕደራ ምኽታል ብሔራዊ ፌደራሊዝም ዝተመርኮሰ ምሕደራ ተጸኒዑ ከም መተካእታ ክቐርብ። ኣርባዕተ ነፃ ዝኾነ ሓጋግን ፈጻምን ፈራድን ኣካላት ዝጠምር ስርዓት ምስራት። ሓሙሽተ ዲሞክራሲያዊ ህይወት ዘለዎም ባይታዊ ስርዓት ንኽምስረት ኩሎም ፖለቲካዊ ሰልፍታት ብሰላማዊ ርትዓውን ኣገባብ ተወዳዲረን ብምርጫ ስርዓት ከም ዝሕዛ ምግባር። ሽዱሽተ ኣብ ዞባና ሰላምን ርግኣትን ንምርጋጽ ምስ ኩለን ጎረባብቲ ሃገራት ኣብ ናይ ሓባራዊ ረብሓ ሕድሕድ ምክብባርን ዝተሰረተ ጥዑይን ሓያልን ዝምድናታት ምህላው ብዕቱ ምስራሕ። ሸውዓተ ብህዝቢ ዝተመርጸ በርገሳዊ መንግስቲ ብምስራት መንግስቲ ኣብ ዝኾነ ሃይማኖታዊ ጉዳያት ጣልቃ ከይኣቱ ብቅዋማዊ ሕጊ ምኽልካል። ሸሞንተ መንግስቲ ኤርትራ ዝምርኮሰሉ ሕግታት ምንጪ ካብ ቅዋማዊ ሕጊ ኤርትራ ክኸውን። ሸዓተ ብቅዋማዊ ሕጊ ዝቕየድ ፍትሓውን ዴሞክራሲያውን ሕብረተሰልፋውን ዝሰረቱ ፖለቲካዊ ስርዓት ምምስራት። ኣገዳስነት ውደባ ስርርዕ ተረድኦ ውደባ ሰልፊ ንምህናጽ ዝግደስን ብመሰረት ሕጊ ህንፀ ኣብ ውሽጢ ዕዮ ዝወሃሃድን እዩ። መሰረታዊ ኣካላት ክፍልታትን ዋዮታትን ኣብ ውሽጢ ሰልፊ ኣብ ኩሉ ደረጃታት ግቡእን መሰልን ዘነጽር ሓላፍነታትን ዘዕድልን እዩ። ትኹልን ጎናውን ሰንሰለታውን ዝምድናታት ዘነጽር ህንፃዊ ቅርጻ እዩ። ኣብ ማሕበራዊ ቁጠባውን ፖለቲካውን መድያት ውድባዊ ዕዮ ዝተጸንዐን ዝተወደበን በቢ መድረኽ ኣፈጻጽሙ ዝተነጸረን ኣብ ኩሉ ጎዛታት ንቕፈታዊ ገምጋምን ዝውኑ ክኸውን ይግባእ። እዚ ኸዓ ንዝኾነ ውደባ ፖለቲካውን ቁጠባዊ ማሕበራዊ ዝምልከት እዩ። ኣገዳስነት ውደባ ሓደ ውደባ ኣባላት ሰልፊ ኣብ መንጎኦም ጻዕርታት ንምውሃድ ምስማርን ዝሕግዝ እዩ። ምእንቲ ዕላማታት ሰልፊ ንምዕዋት ብመሰረት ምትሕግጋዝን ብጻይነት ከም ሓደ ጋንታ ምዕያይን። ክልተ ውደባ ኣባላት ሰልፊ ኣብ ሓድሕዶም ኣብ መንጎ ኣብ ውሽጢ ሰልፊ ዝርከቡ ትካላት ዝህልዎም ዝምድና ዝንጽርን እዩ። ሰለስተ ውደባ መደባት ካብ ምድብላቕን ምግርጫውን ብምርሓቕ ንምፍጻም ኣገዳሲ ኣገባብ እዩ። ኣርባዕተ ውደባ ካብ ዓቕምታት ክእለታትን ኣባላት ሰልፊ ይጠቅም። ሓሙሽተ ውደባ ኣብ ኣሰራርሓ ዝግለጽ ኣገባብ ቁጽጽር ይኽተል። ሽዱሽተ ውደባ ኣብ ውሽጢ ትካላት ሰልፊ ሓበሬታታትን ውሳኔታትን ምዝርጋሕ የሳልጥ። ሸውዓተ ውደባ ካብ ላዕሊ ክሳብ ታሕቲ ኣብ መንጎ ኣባላት ሰልፊ ስልጣን ንምዕዳል ይሕግዝ። ዕላማ ሓላፍነትን ተሓታትነትን ውደባ። ሓላፍነት ውደባ ብቕዓት መሪሕነት ምሕራይ ኣብ ኩሉ ደረጃታት ካብቶም ኣወንታዊ ስነ ምግባር ዘለዎም ኣባላት ሰልፊ ናይ መሪሕነት ኣምራት ብምስራጥ ሓደ ካብቲ ውድባዊ ባህሊ ዘስርጽ መሳርሒታት እዩ። ውድባዊ ኣሰራርሓ ውድባዊ ባህሊ ንምንጋስ ኣወንታዊ ስነ ምግባር ምትብባዕን ሃገራዊ ሞራላዊ ንኣሉታዊ ስነ ምግባር ኣብ መምርሒታትን ሕግታትን ምርኩስ ብምግባር መንቃፍ ይግባእ። ኣፈጻጽማ ሕግታት ጉጉይ ኣሰራርሓን ኣብ ልዕሊ ሰልፍን ዝግበሩ ጥሕሰታትን ንምእራምን ሕግታት ዘይምትግባሩ ናይ ሰልፊ ዕላማታት ማዕንቃፍን ስለ ዝኾነ ንኹሎም ንኣሹን ዓበይትን ሕግታት ሰልፊ ኣፈጻጽማ ብንኡስ ምቕማጥን ምክትታልን። ምልመላ ስርዓት ናይ ሰልፊ ባህሊ ከም ማሕበራዊ ተዓባብያ ወዲ ሰብ እዩ። ካብ መጀመርትኡ ንኣባላት መምሃራንን ምስምሃርን የድሊ። ውድብ ኣወንታዊ ስነ ምግባር ንምፍጣር ኣገዳሲ ግደ ኣለዎ። ዕቤት ውድባዊ ንቕሓት ኣብ ውድባዊ ህይወት ኣዝዩ ኣገዳሲ እዩ። ስለ ዝኾነ ናይ ሰልፊ ባህሊ ንምዕባል ንኹሉ ኣባል ክምልመል ይግባእ። ሰልፋዊ ስነ ሓሳብን ተረድኦን ስነ ሓሳብ ኣይዲዮሎጂ ንዝኾነ ሰልፊ ዝግዛሉ ስነ ሓሳብ ወይ ፖለቲካዊ ኣለዎ።
ብዝኽተሎ ስነ ሓሳብ ክነጥፍ ስለ ዝጸንሐ ኣብ ስልጣን ክድይብ እንከሎ ስነ ሓሳቡ ኣብ ተግባር ከውዕሎ ይፍተን። እዚ ስነ ሓሳብ እዚ ብመንገዲ እኩብ ኣገባባት መሳርሒታትን ኣብ ባይታ ንምዕዋቱ ዘትክለሉ ፖለቲካውን ውድባውን ባህሊ ሰልፊ ዘንጸባርቕ ጠለባትን እምነታትን እዩ። ኣምር መምርሒታትን ስነ ምግባራትን ናይ ስነ ምግባር ሌላን ክልስ ሓሳባቱን ቀዳማይ ተረድኦ ናይ ሰልፊ ምህላው ዝኾነ ሰብ ምስ ካልኦት ሰባትን ከባቢኡን ብምውፃእ ዘጥርዮ ጠባይ ማለት እዩ። እዚ ማለት ከዓ ዝኾነ ሰብ ኣብ ምንቅስቓሳቱ ወይ ኣብ ኣተሓሳስብኡ ወይ ኣብ ኣዘራርብኡን ስምዒታቱን ዘርእዮ ጠባያት እዩ። ክልተ ዓይነት ጠባያት ኣለዎ። ተፈጥራዊ ዝኾነ ሰብ ምስ ካልኦት ከባቢኡን ንኽጠዓዓም ዘርእዮ እኩብ ኣገላልጻን ኣካያይዳን እዩ። ውድባዊ ጠባይ ዝኾነ ኣባል ኣብ ውሽጢ ሰልፊ ምስ ኣባላት ሰልፊ ብምውፃእ ዘጥርዮ ጠባይ ማለት እዩ። እዚ ማለት ከዓ ዝኾነ ሰብ ኣብ ምንቅስቓስ ወይ ከዓ ኣብ ኣተሓሳስብኡ ወይ ኣብ ኣዘራርብኡን ስምዒታትን ዘርእዮም ጠባይ እዮም። ካብዚኦም ኣመቓቕላ እዚ ዝስዕብ ክጽመቑ ይከኣሉ። ሓደ ኣብ ባህሪ ናይ ሰባት ውልቀ ጠባይን ምርኩስ ብምግባር ናይ ሓደ ኣባል ጠባይ ካብ ካልእ ክፈላለ ይኽእል። ክልተ ውድባዊ ጠባይ ኣባላት ኣብ ውሽጢ ሰልፊ ክዋስኡ እንከለዉ ከም ውጽኢቱ ዝረኣዩ ውድባዊ ጠባይ ካብ ባህርያዊ ጠባይ ይፈላለዩ። ተቐዳማይ ኣብ ውሽጢ ሰልፊ ዝረአ ክኸውን ከሎ እቲ ካልኣይ ድማ ናይ ሰባት ጠባይ ኣብ ሕብረተሰብን ከባብን ዝረኣዩ። ሰለስተ ናይ ኣባላት ውድባዊ ጠባያትን ብሕግታትን መምርሒታትን ሰልፊ ዝቕየድ እዩ። ካልኣይ ኣድላይነት ብውድባዊ ጠባይ ምግዳስ ናይ ውድባዊ ጠባይ ኣድላይነት ንተዓዋትነት ናይ ሰልፊ ኣብ ንጥፈታት ዓቕሚ ሰቡን ምምሕያሽ ኣካይዱን ስለ ዝምርኮስ ኣባል ኣብ ውሽጢ ሰልፊ ዘካይዶ ንጥፈታት እዩ። ተረድኦ ምእዙዝነት ንሰልፊ ህይወቱን ዘሕልፈሉ ጉዳይን ዝኽተሎ ዕላማ ንምዕዋዝ ዝወዘው ጥናትን ስጉምትታትን ምእማን እዚ እምነት እዚ ዘስዕቦ ሽግራትን ዘኸትሎ ሓላፍነትን ንምስካም ድሉው ምዃን ምእንትኡ ድማ ብፖሊስን ሕገ ህንፀን ውሳኔታት ምቕያድ። ዓንድታት ምእዙዝነት ቀዳማይ ንሒዝዎ ዘሎ ጉዳይን መትከላትን ዕላማታትን ናብ ሽትኡ ዘብፅሕ ኣገባብ ምዃኑ ምእማን ባእታታቱ ድማ ኣግበትን ዝተማልእን ቁርብነትን እዩ። ምእዙዝነት ምስ ሕግታትን መምርሒታትን ምጥሓስን ኣይሳነዩ። ከምኡውን ምስዝኾነ ንሰልፊ ምስ ዝጎድእ ኣካይዳ ኣይሰማምዑን። ካልኣይ ኣባል ምስ ሰልፊ ናይ ምትእስሳር ድሌት ምህላው እዚ ድሌት እዚ ኣባልነት ብምጥላብን ብምቕባልን ጥራይ ዝግለጽ ዘይኮነስ ሽግራት መስዋዕትን ንምጽዋር ቁሩብ ምዃን እዩ። ሳልሳይ ንድሌትን እምነትን ዘጎልብትን ጉባኣትን ዕማማትን ምፍጻም። ራብዓይ ብስነ ምግባርን ብፕሮግራምን ሕጊ ህንፃን መምርሒታትን ውሳኔታትን ምቕያር። ምእዙዝነት ንሰልፋዊ ዕላማታትን ሕግታትን ኣገባብ ምእዙዝነት ካብ ፖለቲካዊ መርገፂታት ፕሮግራምን ሕጊ ህንፃን ውሳኔታት ትካላትን ምውፃእ ምስ ውድባዊ ምእዙዝነት ዘይሰማምዑ እዮም። ሓያል ውድባዊ ምእዙዝነት ዘለዎም ኣባላት ምእንቲ ህላዌ ቀጻልነት ሰልፊ መስዋዕትነት ንምኽፋል ዝያዳ ቁርብነት ዘለዎም እዮም። ስለ ዝኾነ ቀዳማይ ናይ ኣተሓሳስባ ምእዙዝነት እዚ ማለት ከዓ መትከላት ዕላማታት ሰልፊ ወይ ስነ ሓሳባዊ ወይ እውን ውሳኔታት ስትራቴጂያዊ ምቕባል። ስነ ምግባራዊ ምእዙዝነት ኣካይዱን ኣዘራርቡን ምስ ናይ ሰልፊ ዕዮ ዝሳነ ክኸውን። ሰለስተ ትካላት ምእዙዝነት ብሰልፋዊ ሰንሰለት መደብ ዕዮን ምንጻር ዕማማትን ውሳኔታትን ምኽባር። ውፅኢት ዘይንቡር ምእዙዝነት ዕሱብነት ተመላኽነት ውድባዊ ክብርታት ባህሊ ልምድታት ውድባዊ ባህሊ ተረድኦ ውድባዊ ባህሊ ንምንጻር
ስነ ጽሑፋት ሰልፊ መምሃር ውሳኔታት ጉባኤታት ምፍላጥን ሕጉን መምርሒታትን ምኽባር ኣባላት ሰልፊ ብስሩዕ መልክዕ ኣብ ውድባዊ ትካላት ዝሰርሕሉ መዐቀኒታት ዘትከለ መልክዓት ውድባዊ ስነ ምግባሮም ዝቕረፁ እኩባት ተረድኦታት ክብርታትን መሰላትን ጉባኤትን ውድባዊ ባህሊ እዩ። ውድባዊ ኣሰራርሓ ስነ ምግባር ኣባላት ሰልፊ ዝቐርጽ መሰረታዊ ክብርታት እዩ። ስለዝኾነ ውድባዊ ባህሊ ንመምርሒታትን ሕግታትን ሰልፊ ዘጎልብትን ኣወንታዊ ክብርታትን እዩ። ናይ ኣባል ኣካይዳ ምስ ረብሓታት ሰልፊ ዘይሳነ ክኸውን እንከሎ ምስ ገዛኢ ውድባዊ ክብርታት ኣይቃደውን እዩ። ውድባዊ ባህሊ ኣብ ውድባዊ ትካል ምምዕባል ሓላፍነት ኩሉ ኣባላት እዩ። ስለዚ ተረድኦ ውድባዊ መንነት ሕድሕዳውን መንነትን ስምዒታውን ቅያሳታት ዝጠቃለል እዩ። እዚ ብከምዚ ዝጀመረ መንነት ንውሽጢ ጠሊቁ ነቲ ክውነት ድሌታትን ናይ ውልቀ ኣብ ማሕበር ወይ እውን ኣብ ማሕበረሰብ ምስ ኣዘንበሎ እዞም ክልተ ነጥብታት ኣብ ሕድሕዶም ክተኣሳሰሩ እንከለዉ እዩ። ዝኾነ ኣባል ኣብ ሰልፉ ኣወንታዊ ስምዒታት ንክሓድሮ እቲ ዕላማን ራእይን ናይቲ ሰልፊ ዝሰርፆ ምስ ጀመረ እዩ። ሕድሕዳዊ መንነት ኢንቲማ ኣባል ምስ ሰልፊ ዘይገራጮ ባዕላዊ ዕላማታት ንምዕዋት ዝዓለመ ስምዒታት ምንፅብራቅ እዩ። እዚ ስምዒት እዚ ኣብ በይኑ ዝምርኮስ እንተኮይኑ ኣባል ቀጻልነቱ ኣብ ሰልፊ ጠጠው ይብል። ስምዒታውን ቅያሳታትን መንነት ኢንቲማ መትከላት ሰልፊ መሰረት ብምግባር ንረብሓ ምርግጋፅ ዕላማታት ሰልፊ ኣባል ዘካይዶም ፃዕርታት እዩ። ስምዒታት መንነት ኢንቲማ ምስ ኩሉ መዐቀኒታት ክማላእ እንከሎ ኣባል ሰልፊ ብሳላቲ ዝኣምኖ ክብርታት ኣብ ሰልፊ ቀጻልነት ይህልዎ። እዚ ክብርታት እዚ ቅድመ ምውዳቡ ዝሓዞ ስድራ ቤታዊ ወይ ማሕበራዊ ባህሊ ክኸውን ይኽእል ወይ እውን ድሕረ ምውዳቡ ዘጥርዮ ውድባዊ ክብርታት ክኸውን ይኽእል። ተፈጥሯዊ ባህርያት ውልቀ ጠባይ ውልቀ ኣባል ሰልፊ ብሕግታትን መምርሒታትን ንምእዛዝ ኣባል ነዚ ምእዝዝነት እዚ ኣብ ናይ ሰልፊ ህይወቱ ከም መሰረታዊ ክብርታት ክወስዶ ይግባእ። ስለዚ ካብ ትግባረ ሕግታት ፈሪሑ ዘይኮነስ ምስዞም ክብርታት ንምስናይ ናይ ሰልፊ ባህሊ ክሕልዎ ኣለዎ። ብትካላት ምምእዛዝ ዝኾነ ኣባል ርእይቶ ንምግላፅን ኣራሚ ነቐፌታ ንምቕራብን ንናይ ሰልፋዊ ትካላት ከም መሰረታዊ ቦትኡ ክወስዶ ይግባእ። ነቐፌታን ርእሰ ነቐፌታን ኣብ ምቕራብ ዲስፕሊን ሓላፍነታዊ ስምዒትን ክህልዎ ኣለዎ። ከምኡውን ካብ ጥርጣሬታትን ሓስያን ምክሳስን ምርሓቅ የድሊ። ኣኼባ ብዝወሰኖ ውሳኔታት ምምእዛዝ ይግባእ። ነዚ ድማ ብዝግባእ ተረድኦ ብሰንሰለታዊ መንገዲ ይገብሮ። ትግባረ ዕማም ዝኾነ ኣባል ንዝተዋህበ ውድባዊ ዕማም ንምፍፃም ፃዕርታት ከካይድ ኣለዎ። ዝገጥሞ ዕንቅፋት ድማ ካብ ድሌቱ ወፃኢ ክኸውን ኣለዎ። ክብርታት ምስራጥ ግልጽነት እምነትን ንኻልእ ምኽባርን ግቡእካ ምፍፃም ሰልፋዊ ሓላፍነት ብግቡእ ምስልሳል ወዘተ ንናይ ሰልፊ ትካላት ካብ ዘድልዮ ክብርታት እዮም። ብኣድላይነት ናይ ሰልፊ ባህሊ ናይ ሰልፊ ባህሊ ምህላው ብዙሕ ቁም ነገራትን ምርግጋፅን ይሕግዝ። ናይ ሰልፊ መንነት የረጋግፅ። ናይ ሰልፊ ፍቅርን ምኡዝነትን ይዓቢ። ናይ ሰልፊ ምርግጋእ የረጋግፅ። ዝኸበቦ ጉዳያት ተረኽቦታትን ንምክትታል ስምዒታቱ ክብ የብል። ተረድኦታት ናይ ሰልፊ መንነትን ምኡዝነትን ናይ ሰልፊ መንነት ኣብ እኩባት ብዝተወሰነ ዝምድና ምፅንባር ኮይኑ እዚ ከዓ መጠናዊ እዩ። ሰልፊ ኣባላቱ ናይ ሰልፊ መንነት ክህልዎም ኣለዎ። ዝኸበርኩም ሰማዕትና ናይዚ ጽሑፍ እዚ ሳልሳይ ክፋሉ ከም ዝሰማዕኩም ወይ ነይሩ። ራብዓይ ክፋሉ ኣብ ሰብ ቀዳም ከነቕርበልኩም ኢና። እዚ ኣብ ዙርያ ክልል ሰልፊ ናህዳ ስፖርት ሰልፊ ናህዳ ኤርትራ እዩ። ስፖርት ሰልፊ ናህዳ ኤርትራ እዚ ድምፅኹም ድምፂ ሰልፊ ናህዳ ኤርትራ እዩ።
موت قصة بحري حسم ما يتركبو حسم ترخيبو قد غرييو مردا أبيو نلبو وقيو بسحلات كم زتريو فتشيمو رؤس قتلات عيتلقسو ملكسن زي ملسو جنة جنة يوارسو جنة جنة زينعون من بصحو من كيصدق نسو زي صدق زحسبن زلوس كباي زرحق اللي قدف يتبالو حدو يسسنو اللي نيرو بعلو حدا نزان رؤسو صنعات هابكا يتبالو صنعات نيرو بعلو قنع الدرحيقو حيزوان نخيدو بزيك العالم حجي أبزاق أحسن مسقطات آخر زمان يغنبلو مودات عالم داقما يركب تليو دقيما نخرخبو مسقو خرقه صلي ليدما كابو خيف الله صلي ليدما كابو خيف الله أزي دمتهم دمت سلف النهار إرتاي زخبركم سمعتنا نايلهم عن تفنونا بزي زازيمنا لنا دحن كنيو